ኣብዚ ሕዚ ግዘ ምስዚ ዘለናዮ ኩነታት ኣብ ምቹው ኩነታት ዋላ ምንባር እንተዘይተኸኣለ፣ ግና ኸዓ ህልናዊ ዕረፍቲ ዘይምርካብ ከዓ ካብ ኩሉ ዝገደደ ነገር እዩ። ኣብዚ ሕዚ ኣብ 21 ክፍለ ዘመን ዘሎ ኢኮኖሚያዊ ምዝባዕ እንትንርኢ፣ ከም ሰብ እንትንሓስቦ ኣመና ከቢድ ነገር እዩ። ንሱ እውን ሓደ ሰብ ዘሎ ጸገም እናረአየ ብጣዕሚ ጽቡቕ ህይወት ክመርሕ ኣይምነን እዩ። ኣነ እውን ከምቲ ማንም ሰብ ብጣዕሚ ጽቡቕ ዝኾነ ህይወት ክመርሕ፣ ዝደለኽዎ ክረክብ፣ መሪጸ ክነብር ብዙሕ ድሌት ኣይነበረንን። ግና ኸዓ ዋላ ብኸምዚ ንገዛይ እንተሓሰብኩ፣ ናብራ ንምኽኣል ከም ገዛይ ክኸውን እንተፈተንኩ፣ ብኣንጻሩ ህልናዊ ዕረፍቲ ክረክብ ዝግብአኒ፣ ግና ኸዓ ኣብ ስቓይ እየ ዓብየ። ኣነ ናይ ገዛና በኹሪ ውላድ እየ። ብትሕተይ ሓንቲ ንእሽተን ሓፍቲ ጥራሕ እያ ዘለትኒ። ንሳ እውን ካባይ ተነጺላ ምስ ሓትነይ እያ ዓብያ። ወላዲተይ ቅድሚ ንዓይ ምውላዳ ብጣዕሚ ጽቡቕን ደስ በሃልን ናይ ፍቕሪ ግዘ እያ ኣሕሊፋ ነይራ። ግና ኸዓ ዝኾነት ትኹን ጓል ኣንስተይቲ ክሳብ ትወልድ እያ ጽቡቕ ህይወት ዝነብራ እምበር፣ ምስ ወለደትስ ብሓደ ግዘ እያ ድርብይ ትብል። ማለተይ ደገ ደገ ምባል ትገድፎ፣ ከምተን መሓዙታ ፍታሕ ኣይትብልን እያ። በዚ ምኽንያት እውን ወላዲተይ ንዓይ ምስ ወለደት ኩሉ ነገር እዩ ተቐያይርዋ። ቅድሚ ንዓይ ምውላዳ ምስ ተፍቃሪኣ ዝነበረ ፍቕሪ ፍሉይ ነይርዋ። ንሱ እውን ብኹሉ ነገሩ ዝተደላደለ፣ ብገንዘብ እውን ዝሕመ ስለ ዘይነበረ ብጽቡቕ እዩ ዘናብራ ነይሩ። ብሓደ ኮይኖም ንኣስታት 2 ዓመት ጽቡቕ ናይ ፍቕሪ ግዘ ድሕሪ ምሕላፍ ናብ ህይወቶም ኣነ መጻኹ። ጥንስቲ ምዃና እንትትነግሮ ከምቲ ዝተጸበየቶ ዋላ ሕጉስ ኣይኹን እምበር፣ ግና ኸዓ ምስኣ ቀጸለ። ግዘታት ሓሊፉ፣ ናይ ጥንሲ ግዜኣ ተወዲኡ፣ ኣነ ተወለድኩ። ኣነ ናብ ህይወቶም ስለ ዝመጻኹ ወላዲተይ ሕጉስቲ እያ ነይራ። እንተ ንሱ ግና ቀስ እናበለ ክርሕቃ ጀሚሩ። ደሓር ንበይና ምንም ኣብ ዘይብላ ንዓይ ሕፃን ቆልዓ ገዲፉላ ዓዲ ቀይሩ ኸደ። ወላዲተይ ብጣዕሚ ተፍቅሮ ስለ ዝነበረት ብጣዕሚ እያ ተጎዲኣ። ናብራ እውን ብጣዕሚ እዩ ኸፊእዋ። ፈለማ ንዓይ ብምውላዳ ሕጉስቲ ዝነበረት ኣፍቃሪኣ ገዲፍዋ ምስ ከደ ግና ንዓይ ከም ናይ ጸገም መምጽኢት፣ ሕማቕ ዕድል ሒዘላ ከም ዝመጻኹ ጌራ ክትሓስበኒ ጀመረት። በዚ ዝተለዓለ ኣብ ልዕሊ ዝነበራ ናይ ኢኮኖሚ ጸገም፣ ናይ ወላዲተይ መጽላእቲ ተሓዊስዎ፣ ህይወት ብህፃንነተይ ከቢድ ኮይኑኒ። በዚ ምጽላኣ ዝተለዓለ እውን ክንድቲ ዝኣክል ተኸባኺበ ኣዕበየትንን። ኣነ ዕድመይ ድፍእ ኣቢለ 3 ዓመት እንትመልአኒ፣ ኣደይ ብዘይ መርዓ ምስ ሓደ ወዲ ሓዳር ገበረት። እዚ ዝመጸ ወዲ ግን ካብ ኣደይ ዝሓሸ ክከናኸነኒ ኢለ እንትሓስብ፣ ብኣንጻሩ ኮይኑ ጸንሐኒ። ካብኣ ዝገደደ እዩ ኮይኑኒ። ፈጣሪ ዝሃበካ ናይ ምንባር ኣማራጺ ሓንትን ሕማቕን እንተኾይና፣ ምንም ክትገብር ኣይትኽእልን ኢኻ። በቃ ንዕድለይ እናማረርኩ፣ ወላዲተይ ንእትህበኒ ሕማቕ ነገር ክኢለ ምንባር ተተሓዝክዎ። ዕድመይ እናደፋእኹ እናዓበኹ እንትኸይድ፣ እቲ ክፉእ፣ እቲ ናይ ወላዲተይ ምግፋዕ እናበርትዐ እምበር እናቐነሰ ኣይከደን። እቲ ሰብኣይ ኣደይ እውን ዘይስግኡ ግድየ ኮይነስ ብጣዕሚ ዘጋፍዐንን ዘኽፍአለይን። ካብ ኩሉ ዝገደደኒ ወላዲተይ ናቱ ዘረባ እናሰምዐት ብዝኣተወቶ እናወቕዐትኒ እናሳቐየት ተንብረኒ ኣላ። ገና ብህፃንነተይ ዘይዕድመይ፣ ዘይዕድለይ፣ ዘይዓቕመይ ስራሕ እናስረሐት ኣብ ክንዲ ትምህርተይ ዝከታተል ብበትሪ እናደንዘዘት ተዕብየኒ። ግናኸ ቆልዓ ስለ ዝኾንኩ ናብ ዝኸዶ ቦታ ኣይነበረንን። ኣደይ ዋላ ዓበየ እናሃለኹ ንዓይ ምውቃዕን ምስቃይን ኣይገደፈቶን። ከባቢ 18 ዓመት ምስ ገበርኩ ሕማቕን ጽቡቕን ብደንቢ ምስ ኣለለኹ እዩ። ሰብኣይ ኣደይ ግና ኣብዚ ዕድመይ ብሕማቕ ክውንጅለኒ ዝጀመረ። ንወላዲተይ ብዛዕባይ ሕማቕ እናተዛረበ ትሽርሙጥ እያ፣ ምስ ኣወዳት እያ ፈቖድኡ እናዘረት ትውዕል እናበለ እንትነግራ፣ ኣደይ ከኣ ኣብ ገዛ ጸኒሓ ዝተለመደ በትራ ኣብ ዝባነይ ተዕርፎ። ኩሉ ነገር እናመረረኒ እንትመጽእ፣ ናበይ ምኻድ ከም ዝሕሸኒ ይሓስብ። መኸዲ እንትስእን ከኣ ኩሉ ናይ ምኻድ ሓሳበይ ገዲፈ ኣብ ገዛይ ኮፍ ይብል። ሓደ መዓልቲ ግና ካብ ገዛይ ንወላዲተይ ገዲፍካ ዘውጽእ ነገር ተፈጠረ። እቲ መዓልቲ ሰንበት እዩ ነይሩ። ኣደይ ናይ ቤተሰብ ቀብሪ ስለ ዝነበራ ትኸይድ እሞ፣ ኣነን እቲ ሰብኣይ ኣደይን ኣብ ገዛ ተረፍና። ቡና ከፍልሐሉ ምስ ጠየቐኒ፣ ኣነ ኸኣ ኩሉ ግዘ ካብ ሓሳቦም ወፅየ ስለ ዘይፈልጥ፣ ክወፅእ እውን ስለ ዘይክእል፣ እሺ ኢለ ቡና ኣፍላሕኩሉ። ቡና እንተፍልሐሉ፣ ብዙሓትን ውሑዳትን ዓጀውጀው እናበለ ይዛረብ። ኣነ ግና እታ ቡና ወዲአ ንምዕራፍ እዩ ነይሩ። ዘረብኡ ኩሉ እናኸኣልኩ እታ ቡና ወዳእኹዋ እሞ፣ ኣላዒለ ናብ ዓራተይ ከድኩ። ብጣዕሚ ደኺሙኒ ስለ ዝነበረ እውን ንኽድቅስ ግዘ ኣይወሰደለይን። ምስ ደቀስኩ ሰብኣይ ኣደይ ናብቲ መደቀስየይ መጺኡ ተጸግዐኒ እሞ፣ ገይረዮ ዝነበርኩ ክዳን ረቂቕ ኮይኑ ሕጽር ዝበለ ጉርዲ ስለ ዝነበረ፣ ኢዱ ናብቲ እግረይ ከባቢ ገይሩ ቀስ እናበለ ነብሰይ እናነኽአ ነቲ ክዳነይ ቀልዖ። ብጣዕሚ ደኺሙኒ ስለ ዝነበረ ኣነ ይሰምዖን ነይረ። ክዳነይ ሙሉእ ምስ ቀልዖ ናቱ ክዳን ከውጽእ እንትብል ካብ ጁብኡ ዝነበረ ቁልፊ ወዲቑ ጫሕ ኢሉ ድምፂ ፈጠረ። እዚ ድምፂ ምስ ሰማዕኹ እንትሰምዖ ነቓሕኩ እሞ ኣብ ቅድመይ እንትሪኦ ብጣዕሚ ደንጊፀ። እቲ ዝተቐልዐ ክዳነይ እንትርኢ ኸኣ ዝገደደ ፍርሒ ፍርሒ በለኒ። ገለ ነገር ገይሩኒ ከይኸውን እንትርኢ ምንም ኣይገበረንን ነይሩ። ክትስእ እንትብል ደፊኡ መሊሱ ኣውደቐኒ እሞ ክዳኑ ኣውፂኡ ናባይ ጽግዕ እንትብል ብእግረይ ገይረ ፍረ ነብሱ ወቒዐ ጎየ ኣምለጥኩሉ። ምንም ክዳን ዝበሃል ከይሓዝኩ ወፂአ ኸይደ። ንሰለስተ መዓልቲ ኣብ እንዳ መሓዛይ ገዛ ኣዕቂለ ቀነኹ። ኣብዚ ግዘ ግን ኣደይ ኣይደለየትንን። ኣበይ ኣላ ጓለይ ኢላ ብዛዕባይ ኣይተጨነቐትን። ኣነ እውን ኩሉ ነገር ስለ ዝመረረኒ ንዝተወሰነ ግዘ ኣብ ሓደ ሆቴል መሳሳይት ኮይነ ብምስራሕ ንእሽተን ቅርሺ ምስ ሰብሰብኩ ጉዕዞ ናብ ስደት ገበርኩ። ኣብዚ ናይ ስደት ግዘ እውን ብጣዕሚ ሕማቕ ነገራት እናሓለፍኩ ጥሜት፣ ጻምእ፣ ቁሪ ሰጊረ ናብ ዓዲ ዓረብ፣ ናብ ስዑድ ዓረብ ኣተኹ። ኣብኡ ምስ ኣተኹ ስራሕ ንምርካብ ኣይተጸገምኩን። ኣብ ሓደ እንዳ ሃፍታም ገዛ ናይ ጽሬት ሰራሕተኛ ኮይነ ምስራሕ ጀመርኩ። ፈጣሪ ግዲ ተኻሓሲ ኢሉኒ ኮይኑስ፣ ዝኣተኽዎ ገዛ ከምቲ ካልኦት ዝዛረብዎ ጨካናት ከይኮኑስ፣ በቃ ካብኡ ብኣንጻር እዮም ነይሮም። ንዓይ ብጣዕሚ እናፈተውኒ ኸዱ። ምስኦም መዓር ይበልዕ፣ ንሶም እንተዕረፉ ኣነ እውን የዕርፍ። ከም ዝመስለኒ እዚ ዝኾኑሉ ምኽንያት እቶም ገዛ ጓሎም ሞይታቶም እያ ነይራ። ብኣኣ ብጣዕሚ ስለ ዝተጎድኡ ኸኣ ንዓይ ጽቡቕ ፍቕሪ የርእዩኒ። ብኸምዚ እውን ልክዕ ከምዛ ገዛይ እናተኸፈለኒ ብነጻነት ይነብር። ኣብዚ ግዘ ግን ዋላ ሓንቲ መዓልቲ ናብ ኣደይ ደዊለ ኣይፈልጥን። ሓደ መዓልቲ ኮፍ ኢለ እንትሓስቦ ግና ምናልባት ይጋገ ከይህሉ ብድሕረይ ተለዊጣ ትኸውን እያ በልኩ እሞ ንወላዲተይ ክሕግዝ ከም ዘለኒ ሓሰብኩ። ሓደ መዓልቲ ደወልኩላ እሞ ኣልዐለትኒ። መን ምዃነይ እንትነግራ መጀመርታ ክትጸርፈኒ ኢላ እኳ እንተነበረት፣ ዘለኹሉ ቦታ እንትነግራ ግን ብጽቡቕ ኣዕለለትኒ። ብድሕረይ ከም ዝኸፍኣ፣ ብጣዕሚ ከም ዝናፈቐትኒ ሕርቕርቕ እንዳበለት ተዛሪባትኒ። ኣነ እውን በዘራርባኣ እናሓዘንኩ ናይ ባንኪ ሒሳብ ቁጽራ ንኽትነግረኒ ነጊረያ። ናይ ባንኪ ሒሳብ ቁጽራ ምስ ነገረትኒ ድማ ንእሽተን ኣዕሊልና ተፈላሊና። ኣነ እውን ካብቲ ዝሰራሕክዎ ዝተወሰነ ቅርሺ ሰዲደላ። ድሕሪ እዚ ወርሒ ወርሒ ገንዘብ ይሰደላ። ኣነ ገንዘብ ይሰደሎም ስለ ዝነበርኩ እውን ክልቲኦም ሰብኣይን ሰበይትን ስራሕ ኣቋሪጾም ገዛ ኮፍ ኢሎም ይነብሩ። ካብኡ ግን ሓደ ሓሳብ ሓሰብኩ። ኣነ ኣብዘይ ዓደይ ንዘለኣለም ከም ዘይነብርን ኣብ ዓደይ ናተይ ዝብሎ ነገር ክሕዝ ከም ዘለኒ ብምሕሳብ ኣብ ዓደይ ገዛ ክሰርሕ ሓሰብኩ እሞ ካሊእ ዝፈልጦ ሰብ ስለ ዘይነበረኒ ንወላዲተይ ኣማኸርኩዋ። እዚ ሓሳብ እንትነግራ ብጣዕሚ እናተሓጎሰት ኩሉ ነገር ባዕላ ከም እትውድኦ እቲ ቀንዲ ናተይ ምኻድ ምዃኑ ጌራ ተዛረባትኒ። እቲ ቀንዲ ናተይ ምኻድ ምዃኑ ጌራ ብዘረባ ጌራ ምስ ኣእመነትኒ ንገዛ መስርሒ እንዳበልኩ ንበይኑ ቅርሺ ይሰደላ፣ ንወርሒ መናበሪኣ ድማ ንበይኑ። ንሳ እውን እናተቐበለት ደሓን መጀመሪ ገንዘብ ምስ ሓዘት ጽቡቕ መሬት ብምግዛእ እቲ ናይ ገዛ ምስራሕ ትጅምር። ከም ዝጀመረቶ እውን ፎቶታት ጌራ ትሰደለይ። ኣደይ ከም ዝበልኩዋ ጌራ ቃል ኣኽቢራ ነቲ ገዛ ምስራሕ ምስ ጀመረት ካብ ልበየ ይቕረ ጌረላ። ኣሚነያ እውን ተቐይራ እያ ኢለ እውን ንልበይ ኣእሚነዮ። እቲ ናይ ገዛ ስራሕ ምስ ተጀመረ ብተደጋጋሚ ብርክት ዝበለ ገንዘብ ይሰደላ። ንሳ እውን ነቲ ገንዘብ እናተቐበለት ኣብ መዓሉ እናውዐለት ነቲ ገዛ ብጽቡቕ ተስርሖ። ብፎቶ እንትትሰደለይ ዲዛይኑ ይኹን ኩሉ ነገሩ ብጣዕሚ እዩ ፈትየዮ። ተወዲኡ ንኽሪኦ እውን ሓጸጽኩ። እቲ ገዛ እውን ንኽውዳእ 6 ዓመት ወሰደ እሞ ኩሉ ነገሩ ተወዳድአ። ኣብ ዓደይ ገዛ ምስራሐይ ዓብዪ ዕረፍቲ ኾነኒ። ከይደ ዘዕርፈሉ ናተይ ዝብሎ ሃፍቲ ስለ ዝወነንኩ ኣመና ተሓጒሰ። ኣብ 6 ዓመት ገዛይ ወዲአዮ። ብድሕሪ እዚ ዝተወሰነ ገንዘብ ሒዘ ናብ ዓደይ ክምለስ እንትሓስብ ዓደይ ሓደ ሓድሽ ሓሳብ ኣምጸትለይ። ካብ ገዛ ብጥርሑ ናብ ዓደይ ዝምለስ ሙሉእ ናይ ገዛ ኣቑሑ ከማልአሉ እንትትነግረኒ ብሓሳባ ተሰማሚዐ መሊሰ ነቑሑት ገዛ መግዛእ ኸዓ ምስራሕ ጀሚረ። ናይ ገዛ ኣቑሑ ንኸማልእ እውን ናብቲ 6 ዓመት 2 ዓመት ወሲኸ እቲ ገዛ ሙሉእ ጎደሎ ዘይብሉ ኩሉ ነገሩ ሙሉእ ምስ ገበርክዎ ኣደይ ፎቶታት ለኣኸትለይ እሞ እንትሪኦ ብጣዕሚ ደስ በለኒ። ብፎቶ ክንድዚ ዝጸበቐ ብኣካል እንትሪኦ ኸዓ ዝተፈለየ ከም ዝኸውን ሓሲበ ናብ ዓደይ ንኽምለስ ሓሰብኩ። ካብ ጥራሐይ ዝምለስ ኢለ እውን ኣብኡ ኸይደ ናተይ ዝብሎ ስራሕ ንምኽፋት ብምሕሳብ ተወሳኺ 1 ዓመት ብምጽናሕ ናብቲ ሒዘዮ ዝነበርኩ ዝተወሰነ ቅርሺ ወሲኸ 400,000 ናብ ወላዲተይ ሕሳብ ቁጽሪ ኣዘዋወርኩላ። ኩሉ ነገረይ ወዳዲአ እውን ናብ ዓደይ ንምኻድ ሓሲበ ነቶም ዝሰርሐሎም ዝነበርኩ ገዛ ክኸይድ እንትብሎም ኣይትኺዲ ኢሎም ለመኑኒ። ኣብዚ ኣብ ስዑድ ዓረብ ሓንቲ ጓል ኣንስተይቲ ክንድዚ ዓመት ኣብ ሓደ ገዛ ኮፍ ኣይትብልን። ብጣዕሚ ስለ ዘሳቐይዋ በብወርሑ ወይ ድማ በብዓመቱ እያ ገዛ ትቀያይር። ኣነ ግና 9 ዓመት ሙሉእ ከም ጓሎም ኮይነ እንትነብር ክኸይድ እንትብሎም ከዓ ንኸይከይድ ለመኑኒ። እንተ ኣነ ግና ክኸይድ ስለ ዝወሰንኩ ናብ ዓደይ ናብ ትውልዲ ገዛይ ንምኻድ ጉዕዞ ጀመርኩ። ናብ ዓደይ እንትምለስ ድሕሪ 9 ዓመት እዩ። ብዙሕ ነገር ተቐያይሩ ከም ዝጸንሐኒ እናሓሰብኩ ዝኽፈል ከፊለ ናብ ዓደይ ኣተኹ እሞ ናብ ወላዲተይ ደወልኩላ። እንተ ወላዲተይ ግና ስልክ ኣይተልዕልን። ገዲፋታ እያ ወፅያ ትኸውን ኢለ ምድዋል ገደፍክዎ እሞ መጀመርታ ነቲ ዝተሰርሐ ሓድሽ ገዛይ ንምርኣይ ኢለ ናብቲ ዘስረሐትሉ ቦታ ነጊራትኒ ስለ ዝነበረት ናብኡ ኸድኩ። ብደገ ኮይነ እንትሪኦ ብጣዕሚ እዩ ጽቡቕን ሰሓብን። ናተይ ምዃኑ ምእማን ሰኣንኩ። ኣብቲ ውሽጢ ገዛ ድምፂ ሰማዕኹ እሞ ሰብ ከም ዘሎ ምስ ፈለጥኩ ኳሕኲሐ። ኣደይ ከፊታትኒ። "ማማ" ኢለ ክሓቑፋ እንትብል ድሕር በለት። እንታይ ኮይና ኣይተረድአንን። ለካ እቲ ገዛ ምስ ሰብኣያ ኮይና እያ ትነብረሉ ጸኒሓትኒ። ኣነ ኸዓ ስለ ዝተቐየርኩዋ እዩ ዝኾን ኢለ እንትኣቱ ነቲ ሰብኣያ ሰላም እንትብሎ ንሱ እውን ብጽቡቕ ገጽ ኣይተቐበለንን። ከምዚ ንሶም ገጾም ብእስሩ ኣነ መሓዙተይ እናረኸብኩ 3 መዓልቲ እንትጸንሕ ኣነ ሓደ ሓሳብ ኣቕረብኩሎም። ኣነ ካብ ሕዚ ናተይ ዝብሎ ስለ ዝሓሰብኩ፣ ናይ ባዕለይ ሓዳር መስሪተ ክነብር ስለ ዝደለኹ፣ ናይቲ ገዛ በዓል ዋናነተይ ናባይ ክተሰጋግረለይ ነደይ እንትነግራ፣ ዘይተጸበኽዎ፣ ፍጹም ክትብለኒ እያ ኢለ ዘይሓሰብክዎ መልሲ መለሰትለይ። ኣነ ገዛ ከም ዘይብለይን ናታ ገዛ ምዃኑን እንተደልየ ኣነ ክወጽእ ከም ዝኽእልን ነጊራትኒ። ብጣዕሚ እየ ደንጊጸ። ትቕልድ ከይትህሉ ደጋጊመ እንትሓታ፣ እንተ ንሳ ግና ሓቃ እያ ነይራ። ምቁጽጻር ኣበየኒ። ዕድመ ልክዐይ ዝረሃጽኩሉ ገንዘበይ ገዛ እዩ። እሞ ድማ ኣደይ እያ ክሒዳትኒ። ብጓና ከይኸውን ብወላዲተይ ተኸሓድኩ። ንሱ ገዲፈ ብዛዕባ እቲ ዘእተኹላ 400,000 ቅርሺ እንትሓታ፣ ምንም ገንዘብ ከም ዘይኣተዋ ነጊራትኒ። ብዙሕ ደኺመ፣ ብዙሕ ሰሪሐ፣ ጥራሕ ኢደይ ኮንኩ። ብስጋይ ብወላዲተይ ተኻሒደ። ብጣዕሚ ብምሕዛን ዝተወሰነ ግዘ ኣብቲ ገዛ እናማረርኩ ጸናሕኩ እሞ፣ ተመሊሰ ድማ ናብ ዓዲ ስደተይ ከይደ። ናብ ስዑድ ዓረብ ምስ ኣተኹ እውን ናብቶም ዝነበርኩዎም ገዛ እንትኸይድ ፈጣሪ ሃቦም መሊሶም ኣእትዮምኒ። ግና ብወላዲተይ ብጣዕሚ ተጎዲአ፣ ብዙሓት ሕማማት ተደራረቡኒ። በዚ ዝተላዕለ እውን እተን ዝረኽበን ገንዘብ ንሕክምና እናውዓልኩ ይነብር ኣለኹ። ስለዚ ኣሕዋተይ፣ ኣብዚ ዘለናሉ ዘመን ኣሽንኳይ ጓና ኣዶ ዘይትእመነሉ ግዘ እዩ እሞ ዘሎ። በጃኹም ካባይ ተማሂርኩም ሰበይቲ እመኑ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ ኣመና ፈቲኹምዎን ተማሂርኩምሉን ከም እትኾኑ ኣይጠራጠርን። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል እንተ ደኣ ፈቲኹምዎ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ።